ليلا نابتبل حداش أدالينا دلنا مدب كسكروكمي شير سابسكرايب لايك مقبار أي ترسعو كددم بشكلتا بزح وصايتات زحات عود سبورتي كومو خند زغانه دما بولكم سقرادم تقرادمتي كبيد صقمات ناي قطبا يزغاطمو ኮይኑ ግን ኩሉ ማሕለኻታት ሰጊሮም ኣብ ዓወት ዝወፅኡ ተቐዳደምቲ ኣብ ጋንታ ዝጥርነፉ ተቐዳደምቲ ቁፅሪ የብሎምን ናይ ውልቂ ኮንካ ክትወዳደር ዝሓተካ ወፃኢታት ማልያ የብሉን መቐየር ብሽክለታ ዕጥቂ ራስ ሴነ ኮታስ ኩሉ ነገር ካብ ጅባኻ ብምዃኑ መሊሱ ከቢድ ዝገብሮ እዩ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ሎምን ሓደ ካብቶም ብውልቂ ዝወዳደሩ ተቐዳደምቲ ኢና ሒዝናልኩም መፂና ዘለና ንክትታልኩም ብኽብሪ ንዕድም ኣብታ ማእከል ቅድድም ምሽክለታ ከተማ ኣስመራ እናተባህለት ትፅዋዕ ገዛ ባንዳ ብምዕባዩ ምስ ቅድድም ምሽክለታ ብቐረባ ንኽላለ ኣኽኢልዎ እዩ ኣብ ጥቓ ገዛውቲ ናይቶም ሰለስተ ብሉፃት ኣሰልጠንቲ ሃገርና ዘለዉ ሳምሶም ሰሎሞን ዮናስ ዘካርያስ ሙሴ ኣስሄልን ብምዕባዩ እውን ናብቲ ዓውዲ ዝያዳ ክቐርብን ክፈልጦን ኣኽኢልዎ እዩ እቲ ኣብዚ ሕጂ እዋን ካብ ዘለዉ ናይ ውልቂ ተቐዳደምቲ ካብቶም ብቐዳምነት ዝጥቀሱ ተቐዳደምቲ ዝኾነ ተፃዋታይ ኣብ ፀወታ ብፍላይ ኣብ በረኻ ምስ ዝሃደመት ጉጅለ ምህዳም ዝብርሆ ኮይኑ ክሳብ ሕጂ ዕድል ምዃን ኣብያቶ ዘላ ቀንዲ ካብ ስሙ ነታ ንስሙ ኣሲሳ ትርከብ ሓርዋ ትብል ሳጉኡ ዘለለ ኤቨን ጎይቶኦም ኢና ሎሚ ብዛዕባ ኤቨን ጎይቶኦም ኢና ክንዕለኩም ኣብ 2023 ኣብ ገዛ ባንዳ ከባቢ መስጊድ ዝተወልደ ሓርዋ ጌና ኣብ ንኡስ ዕድሚ እዩ ናብ እንዳ ማርያም ሞኖፖልዮ እናተመላለሰ ምስቲ ዓውዲ ዝያዳ ክላለ ዝኸኣለ ኤቨን ጎይቶኦም ጌና ኣብ ንኡስ ዕድሚ እዩ ኣብ ብሽክለታ ተወጢሑ ክወዳደር ኣብ ከዋ ዝርከብ መመዝገቢ ነቑጣ ናይ ፌደሬሽን ብምኻን ክምዝገብ ዝኸኣለ ናይ ፈለማ ውድድሩ ኣብ ኤክስፖ ዝተወዳደረ ኤቨን ዋላ እኳ ነቲ ፀወታ ተዘይወድኦ ናብ መወዳደሪ ቅድድም ብሽክለታ ብምእታው ግን ከም ዓወት ይቆፂርዎ ንቤት ትምህርቲ ልምዓት ወኪሉ ኣብ ናይ ትምህርቲ ፀወታ ፋልማይ ዓወት ዘመዝገበ ኤቨን ጎይቶኦም ኣብ ናይ ማውንቴን ካልኣይ ዲቪዥን ንኣስታት 8 ኣዋርሒ ተወዳዲሩ ብድሕሪዚ ናብ ቀዳማይ ዲቪዥን ማውንቴን ባይክ ሰጊሩ ብፀወትኡ ዝተሰሓበት ሓዳሽ ክለብ ናይ ማውንቴን ባይክ ዝነበረት DHL ቢሮን ወረቐትን ብምቕራብ ምስኣ ንኽፍርምያ ፃውዒት ኣቕሪባትሉ በዚ ድማ ጌና ኣብ ምጅማር ዝነበረ ኤቨን ጎይቶኦም ምስታ ጋንታ ብምጥርናፍ ነታ ኣብቲ ሰዓት ብኣሰልጣኒኡ ዝወሃቦ ዝነበረ ትእዛዝ ኣብ ተግባር ብምውዓል ነታ ጋንታ ከም ዋንጫ ናፅነት ቻምፒዮንስ ዞባ ማእከል ዝኣመሰለ ዓወታት ክዓውታ ይኽኢሉ ኣብ ውድድር ማውንቴን ባይክ ቀዳማይ ዲቪዥን እውን 8 ኣዋርሒ ዝዘወረ ኤቨን ጎይቶኦም ሓርዋ ሓዳሽ ሴርቨር መወዳደሪት ብሽክለታ ብምግዛእ ናብ ሳልሳይ ዲቪዥን ብውልቂ ሰጊሩ ኣብ ቀዳሞት ሰለስተ ፀወትኡ ምስ ቀዳሞት 5 ኮይኑ ውድድር ክዛዝም ዝኽኣለ ኤቨን ደጊማታ ኣብ ዲኮርሶን ጋንታ ዝመሰረተት DHL ፃውዒት ኣቕሪባትሉ በዚ ድማ ደጊሙ ምስታ ጋንታ ብምፅምባር ብዙሕ ዓወታት ክጓናፀፍ ክኢሉ ምስ DHL ብምዃን ኣብ ቅፅበታ ውድድር ንተቐዳዳማይ ሳሙኤል ገብሪት ኣብ ምውፃእ ዓብዪ ዕዮ ዝሰርሕ ዝነበረ ኤቨን ጎይቶኦም ሓርዋ ኣብ 2019 ሃገራዊ ግቡእ ንምፍፃሚ ናብ ኣፍ ዓበት ምስ ብፅኦ ተኸይዱ ተዓሊም ድሕሪ ምዛሙ ዓለማዊ ለበዳ ኮሮና ቫይረስ ብምኽሳቱ ኣብ ናይ ዕረፍቲ ግዜ ዝኣተው ኤቨን ጎይቶኦም ድሕሪ ኮሮና ምብቅዑ ናብ ካልኣይ ዲቪዥን ብምስጋሪ ውድድራቱ ኣሃዱ ኢሉ ፈሊሙ ከም ናይ ውልቂ ተቐዳዳማይ ኣብ ካልኣይ ዲቪዥን ብውልቁ ብሉፅ ምንቅስቓስ ዘርኢ ዝነበረ ኤቨን ጎይቶኦም ሓርዋ ዋላ እኳ ፃውዒት ጋንታታት ኣይርከብ ብዘካይዶም ዝነበረ ፀወታታት ግን ካብ ኣፍቀርቲ ቅድድም ምሽክለታ ንኣዳ ኣትሪፉ እዩ ኤቨን ጎይቶኦም ሓርዋ ክሳብ ሕጂ ሓደ ካብቶም ብውልቆም ሓኾትኮት ዝብሉ ዘለዉ ተቐዳደምቲ እዩ ኣብ ቀዳማይ ዲቪዥን ድሕሪ ምስጋሩ ኣብ ዙር ዞባ ማእከል ናይ መወዳእታ መድረኽ ካልኣይ ደረጃ ዝሓዘ ሓርዋ ኣብ መስመር መንገዲ መለፈራ ኣስመራ ነፋሲት ኣስመራ ዝተኻየደ ዝተረረን ዝነውሐን መድረኽ ምስ ናይ ውልቂ ተቐዳዳማይ ኣሌክሳንደር ኢሳቅ ወዲ ኢሳቅ ሃዲሙ ዘርኣየ ብሉፅ ፀወታ ዓብ ክብሪ ትሪፉ ኣብ ቻምፒዮን ኤርትራ 2023 እውን ምስ ፕሮፌሽናላት ተቐዳደምቲ ሃዲሙ ውዒሉ ጥራሕ ዘይኮነስ ክበራረውን ዝወዓለ ሓርዋ ካብቶም ምስኡ ዝወዓሉ ተቐዳደምቲ ድሕሪ ፀወታ ኣድናቆት ኣትሪፉ ብሓፈሻ ሃዲምካ ፀወታ ኣብ ምምቃር ጎሊሑ ዝርአ ወናኒ ጥዑም ጠባይ ዝኾነ ኤቨን ጎይቶም ክሳብ ሕጂ ኣብ ዓይነታ ኣሰልጠንቲ ክለባት ሃገርና ዘይምእታው ካብትን ተዓዘብቲ ዘገርምን ዘደንፁን ፍሉይ ፍጻሜ ናይ ዝሕጂ እዋን እዩ ብዘለዎ ትሕትና ፍቱው ዝኾነ ኤቨን ጎይቶኦም ሓርዋ ኣድናቂ ፕሮፌሽናል ተቐዳደምትና ሄኖክ ሙሉ ብርሃንን ኣማንኤል ገብረ እግዚኣብሔር ቫንታንን እዩ ኣብ ዙር ዞባ ማእከል 2023 ምስ ሓምሻይ ርእስ ሃዲሙ ብሉፅ ብቕዓት ከንፀባርቕ ዝወዓለ ኣብ መወዳእታ ድማ ካልኣይ ደረጃ ሒፀወቱ እዛዝመላን ፍጻሜ እታ ጌና ኣብቲ ማንካ ዘየልዓለሉ ቅድድም ምሽክለታ ተሐጉሶ ፍጻሜ ክትከውን ከላ ኣብ ካልኣይ ዲቪዥን እንከሎ ብሰንኪ ታክቲካዊ ፀወታ ካብ ፖዲየም ዝወረደላ ፍጻሜ ድማ እታ እቶግዮ ፍጻሜ ምዃና እዩ ዝገልጽ እታ ኣብዚ ሕጂ እዋን ኣብ ሓያል ልምምድ ዝርከብ ውሎ ተቐዳዳማይ ንወለዱ ኣቶ ጎይቶኦም ኣብርሃን ወላዲቱ ሓዳስ ገብረ ማርያምን ስለቲ ዝገበሩሉ ኣበርክቱ ምስጋኑ ወሰን ከም ዘይብሉ ዝገልጽ ሓርዋ ነቶም
ቅድምን ድሕርን ፀወታ ካብ ጎኑ ዘይፍለዩ ኣሕዋቱ ዮናታን ሚሊ ሚካል ኬብሮን እውን የቐኒየለይ ይብሎም ኣብ ቅድድም ብሽክለታ ሳልሳይ ዲቪዥን ኣሰልጣኒ ዝነበረ ሜሮን ሰሎሞን ልዑል ምስጋና ዘብፅሐ ሓርዋ ነቶም ኣብ ዝተፈላለየ እዋን ምኽርን ማዕዳን ዝህቡ ኣሰልጠንቲ ሳምሶም ሰሎሞንን ሙሴ ኣሴልን እውን በዛ ኣጋጣሚ ምስጋኑ የብፅሕ የዕርኽቱ ኣማን ክፍለ ኤስሮም ተስፋይ ደቂ ገዛውቱ ተመስገን ወዲ ዮሴፍ እውን ስለቲ ኣብ ልምድ ዝህብዎ ደገፍን ሓገዝን ኣብታ ንሲነማ ሰመረ ዝገበረ ሓፃር ዕላል ኣመስግኑለይ ኢሉሎ ቅድድም ብሽክለታ ከቢድ ወፃኢታት ዝሓትት ኮይኑ ብፍላይ ከም ናይ ውልቂ ተቐዳዳማይ ኣዝዩ ዝኸብድ ነዚ ክብደት ከም ተራ ነገር እዩ ብቁጠባ ይኹን ካልእ ነገራት ዓበይቲ ሓገዛት ንዝወፈይሉ ዓብ ሓዊ ተኸስተ ምስ ኣዕርኽቱ ብፍላይ ከመስግኖም ይደሊ እናበለ ኣብ መጻኢ ብዝበለፀ ፅዒሩ ፃምኦም ክኸፍሎም ምዃኑ ዝገለጸ ሓርዋ ኣብ መወዳእታ ንሲነማ ሰመረ ኣብ ናሽቶ ተቐዳደምቲ ብትገብሮ ዘላ ኣበርክቶ ብስም ኩሎም ተቐዳደምቲ የመስግን ኢሉሎ ንሓርዋ በዓል ፅቡቕ ዕድል ንምንየሉ ናቱ ብቕዓት ክረኣዮም ዘይከኣደዶ ክሳብ ሕጂ ኣሰልጠንትና ድማ ቁሊሕ ኢሎም ብቕዓቱ ሪኦም ናብ ጋንታ ክፅምብርዎ ተስፋ ንገብር እዚ ፀገም እዚ ተደጋጊሙ ዝረአ እዩ ኣብ ቅድድም ብሽክለታ ምክንያቱ ብዙሓት ተቐዳደምቲ ምስ ብዙሕ ዓቕሞም ከለዉ ጋንታ ስኢኖም ክሽገሩ ብገዛእ ወፃኢታቶም ክቀዳደሙ ገለገለ ድማኒ ምስ ብሉፅ ዓቕሞም ከለዉ ነቲ ናይ ብሽክለታ ወፃኢታት ምፅዋር ስኢኖም ካብ ቅድድም ብሽክለታ ክእለዩ ንርኢ ኢና እዚ እቲ ብተደጋጋሚ ዝረአ ፀገማት እዩ ዋላ እውን ኣብቲ ምምራፅ ሃገራዊት ጋንታ እውን ብዙሕ ግዜ ቅሬታ ይስማዕ እዩ ካብ ብዙሓት ተቐዳደምቲ ማለት እዩ ኣብ ክንዲ ኣብ ብቕዓት ኣተኪርካ ተፃወቲ ምምራፅ ብካልእ መምዘኒ ተፃወቲ ናብ ሃገራዊት ጋንታ ምፅዋዕ ኣሎ ገለ ተፃወቲ ድማ በዚ ኩነታት ልቦም ተሰይሮም ካብ ቅድድም ብሽክለታ ካሃድሙ ተራእዮም እዮም እዚ ዝፍትሓሉ መንገዲ ሃገራዊ ቅድድም ብሽክለታ ኤርትራ ክሓስበሉ ድማኒ በዚ ኣጋጣሚ ንምሕፀን ሃገራዊት ጋንታ ኤርትራ ብኣሰልጠንቲ ናይ ክለባት ክትምራሕ ንሪኣ ኢና ብዙሕ ግዜ ሃገራዊት ጋንታ ግን ካብዚ ወፅያ ነቲ ሃገራዊት ጋንታ ጥራይ ብዘሰልጥን ኣሰልጣኒ ትምራሓሉ መንገዲ ክፍጠር ፅቡቕ ኮይኑ ይስማዓና እዚ ውልቃዊ ርእይቶ ክኸውን ይኽእል ሓፈሻዊ ግን ብፍላይ እቶም ኣብቲ ሃገራዊት ጋንታ ዝጥርነፉ ዘለዉ ፕሮፌሽናል ተቐዳደምቲ በፂሖሞ ዘለዉ ደረጃን እቶም ኣብ ውሽጢ ሃገርና ኮይኖም ነተን ክለባት ዘሰልጥኑ ዘለዉ ተቐዳደምቲ ዘለዎም ደረጃን ሓንሳብ እውን ኣዛራቢ ይኾነካ እዩ ምክንያቱ ብልክዕ ድዮም እቶም ኣብ ውሽጢ ሃገር ኮይኖም ነተን ክለባት ዝመርሑ ዘለዉ ኣሰልጠንቲ ነዞም ኣብ ዓበይቲ መድረኻት ዝወዳደሩ ዘለዉ ተቐዳደምትና ናይ ምስልጣን ዓቕምን ደረጃን ዘለዎም ትብል ኢኻ ስለዚ ነቲ ደረጃ ዝበቅዕ ኣሰልጣኒ ካብ ደገ ድዩ ክመፅእ ወይ ድማ ነቶም ኣብ ውሽጢ ሃገር ዘለዉ ኣሰልጠንትና ንትምህርቲ ተላኢኾም ነቲ ደረጃቲ ክበቕዕዎ ብምግባር ነቶም ኣሰልጠንትን ነቶም ተቐዳደምትን ኣብ ሓደ ደረጃ ዘቐምጥ ሓደ ሲስተም ክፍጠር ከም ዘለዎ ኮይኑ ይስማዓና ሃገራዊ ፌደሬሽን ቅድድም ብሽክለታ ኤርትራ ድማ እዚ ነገር እዚ ክሓስበሉ ምክንያቱ ሃገራዊት ጋንታ ኤርትራ ዝሓሸን ዝበለፀን ዓወታት ከተምፅእ ዝሓሸ ናይ ምርድዳእ መንፈስ እውን ኩሉ ኣብ መንጎ ኣሰልጠንትን ተቐዳደምትን ምክንያቱ ቋንቋ ይደዘራርበካ ቋንቋ ድማኒ ፍልጠት እዩ ስለዚ ኣብዚ ኣብ ሓደ ዓይነት ፍልጠት ኣብ ሓደ ዓይነት ደረጃ ዝህልወሉ መንገዲ ክፍጠር ንምሕፀን ናይ ሎሚ መደብና ኣብዚ ንውድእ سحاب سنيت رفتا نفسد النهار سينما سمري عب سينما سمري أطعم زنك نوري وحاما وميد دراما لا لا وزاتا سبورت فيلمي